سلام سلام أملا على تركبوا الناس شانل تكتلتي كمي كأنهم كل شيء أنتوني هنا طريقته كابلب بندا مسكن كله ميدما فليد بلا ناي اندا حابشا دكوان مالتم هدمونا بمبال يفلت أزيو تأكمتي نجارات نرخب اللوم نخيل دكوانيو نزي كقده استحبابرني وانا نايز جزا كابلبي كيمسكنكو ايترفني يتيوالني نحواتي يتقمو مخون إليه أفكديو والحانتي كي تتقرات حرايلني عزيزة مسكن بزيقات أمي بمقتصال أبزي زلو نقرات انتاي كم دلو نجأقرنا دتقم كمون ناوتين دابون كله كم مجمراك سامود داتا زي جزا دلو كاريكومي أب سويسرلاند نبرتلكم دما أب سلسة كتماتات ألو حد أبدي أنا بيلد له كالأي زوريك كمون لوزان ألو نزي جزا كرنشاف مالتيو مباركس ببهذا كله كاريكمي أبدي تريو زلهم كله نايج أقولي ننكبا خبرلو مالتيو زي بالعدلو جيلاتيو بستفعلالي أي نجارات تسارها الجيل إذا ما بكوكوناس تسارها نج أوريد نتكملو كريماتيو إذا ما هير فود نتي أورنا كفال أورنا راح نتكملو نتي قربتكوا بزو أي مكرني زي فساسي تكوينو نقربتنا بزبلزة إذا تريو زلكم دما بكوكوناس تدالو شيا مويستشريو نتيج أقولنا كانت أوار إرادة أنا مالتيو زوالا كمويو جن كونشنريو استتأكد دلو قدم هجي دشيات أزنبرة أقاهم برناتو يكون نزبزها زي دما كوكونات أويليو كوكونات أويل نتيج أقولنا أزيو زتأكم قبعاتيو تمرات قبعاتيو مالتيو إذا جماعة vegetable oilيو إذن coconut oil أبوتو بوتا استمرته وين استسرها مالتي استفلالت كالات سرهو أينت كوكونات هالو بزو عند كوكونات هالو هجاب زرقكم إذا جماعة زينيت فساسي قبعاتيو نقربتنا أزيز بلده أبزون كوكونات أويل لنا إذا دما فازلينيو عدي صوري فازلين أبز دما أوليف أويل ألو إذا كله دريكم قبعاتن شامبو مالتيو نانا أفريقياويان كمون نلاتين دتقميو أبز دما أرغان أويل ألو بس ما تريو دلكم موغوغويو أزيو رتعوي واغا نركبلو مالتيو أبو كله موغوغو تدليو تكوينكم أبزي دكان لكم زكونا مقربتكم اندهر ألو أبزي كسدلكم خيريو أبز ما ركبوت ألو كمون زمناوي فنجال مسجبنو زي جبنا والهانتي ممشاو ايدلينيو أبو كله ما يويجرنا عفلي هنا دفينا بون كانت ساتيلو نخيلينا علني أنا بجزاي إذا دما فارنيلوي إجي كم دي أنت نجارات كرخبو عينك إلنا بقليلو أبستات ندرده هنا أبزخونا بوتا كرخبو عينك إلن إذا دما سامونا لنفسنا زخون بكوكوناتن بألمند تسرها ناي نفسن ناي جت نسامنايو أبزما جرتشلينا لنا
ንኢድናን ንእግርናን ኣዝዩ ጽቡቕ በዚ ድማ ኣርቲፊሻል ኣሎ ዝተፈላለዩ ኣርቲፊሻል ናይ ኩኩእ መቆነኒ ከምኡውን ኣልባሶ ክንስራሕ ደይንክእል ሰባት ወይ ድማ ብስራሕ ዝተጸመደ ሰብ ማለት እዩ ነዚ ገዚኡ ዝኾነ ጥምቀት መርዓ ክህሎ ክእል ንሓደ መዓልቲ ኣብኡ ከሎ ከም ቆቢዕ ገይርዎ ክውዕል ክእል ኣዝዩ ጽቡቕ ዋግኡ ከማን ርትዓዊ ከም ዝበልኮ 130 ፍራንክ ኢልን ኣሎ ቢጎድኒ ኣለኩም ኣብዚ ቢጎድኒ ዝበዝሐ ድኳን ስእኒ ኣብ መወዳእታ ኣብዚ ረኪበ ኣነ ቢጎድኒ ክንጥቀም ግድን ካስክ ክንጥቀም ኣለና ማለት ኣይኮነን በዓልና ቢጎድኒ ጠቅሊልና ብፎን ክነንቅጾ ንክእል ዝተፈላለዩ ፍሪዝ ንስፈየሉ ማለት እዩ በብህብሩ ኣለና ዝተፈላለዩ ትፈትዎ ይኹም ብእውነት ዋላ እቲ ዋጋ ኣቀድሜ ከም ዝነገርኩኩም ክስጋብ ክንዲ ዝጋነን ኣይኮነን እቲ ዝግብኦ ዋጋ እዩ በዚ ናይ ኮኮናት ኣሎ ቫዝሊን ኣሎ ከምኡን ኤቪዞል ኦይል ኣሎ በዚ ኣፍቲ ጃማይካ ብላክ ካስተር ኦይል ኣለኒ በዚ ጠራሙዝ ዘለዎ እዚ ድማ ንገጽና ጸለምቲ ነገራት ዘለውና ዳርክ ስፖት ብላሎ ንኡ ዝጠቅም እዩ እዚ ሁሉ ትርእይዎ ኣፍቲ ድኳን ተረካባዩ እዚ ሞይስቸራይዝ እዩ ነቲ ጨጉርና ከይነቅጽ ዝገብሮ ማለት እዩ ጥሉል ክኸውን ዝገብሮ እዚ ሽያ ቡተር ይበሃል ብኮኮና ዝተዳሎ አንተይ ብካልእ መልክዑ ርኢናዮ ነርና በዚ ድማ ክንመጽእ ከለና ሕብርታት ኣለው ሕብሪ ናይ ጨጉሪ ርእሲ ማለት እዩ ብዝተፈላለየ ተደሊና ጸሊም ተደሊና ብራውን ተደሊና ቀይሕ እቲ ንፈትዎ ሕብሪ ክንረክብ ንክእል ኢና እዚ ድማ ኦሊቭ ኦይል ስፕሬይ እዩ ፍሪዝ ክንገብረሉ ንክእል ኢና ጨጉርና ተሃጺብና ምስ ወዳእና ንኡ ምስ ገበርናዮ ኣዝዩ ተርር ከምኡውን ተመሽጥና ምስ ወዳእና ዝተሰባበረ ከይወጽእ ምእንታን ክንጥቀሞ ንክእል ኢና በዚ ድማ ቅብኣት ኣሎ ኦሊቭ ኦይል እዚ ኣዝዩ ጽሩይ ኦሊቭ ኦይል ኦሪጂናል ጃማይካ ብላክ ካስተር በዝሎ በዚ ድማ ናይ አቦሱዳ ዘይቲ አርጋን ኦይል ድማ ብዝለኩም ብጣዕሚ ንጨጉረይ ዝጠቀመኒ ኦይል እዩ እዚ ኦሊቬራ እዩ ናይ እረ እዚ ኩሉ ትሪእዎ ዘለኩም ኦሊቭ ኦይል ኣሎ በዚ እዚ አንተይ አርኢኩም ዝነበርኩ ሳሙና እዩ በዚ ናይ አልሞንድ ሳሙና ኣሎ በዚ ድማ ናይ ኮኮናት ንጨጉሪ ኣይከውን እዩ ንነፍስና ንገጽና ዝኸውን እዚ ድማ ፓፓያ ሳሙና እዩ
እዚህ ላይፍ ቦይ ከምኡን ዲቶል ሳሙና በዚ ድማ ኣዝዩ ዝተደነቅኩ ጋዜላ ሳሙና ኣብ ኣስመራ ጥራሕ እዩ ዝርከብ ክበሃል ከኣል ኣብ ኤርትራ ማለት እዩ ዝበዝሕ ግዜ ጠፊኡ ነይሩ ሕጂ ኣብዚ ረኪበዮ እዚ ዝኾነ ኬሚካል ስለ ዘይብሉ ንጨጉርና ክኸውን ይኽእል እዩ ነፀላውቲ ክንሓፅብ ተደሊና ድማ ነፀላውቲ ቀልጢፉ ስለ ዝዝርዘረና በዚ ሳሙና እንድሕር ሓፂብኩሞ መመሊሱ ከኣጥር ይኽእል ማለት እዩ እዚ ኣደይ ካብ ዝትገብሮ ነገር ንኣኹም ኣካፊለኩም ሕጂ እዚ ኩሉ ቅብኣት ትርእይዎ ርኢኻ ከማና ይውዳእኒ ብእውነት ኣብዚ ሕጂ ኣነ ከሪእኩም ዘለኹ ኣጎር ሄር ኦይል ድብል ኣሎ 14 ቅርሺ ዋግኡ 5 ዓይነት ቅብኣት ዝተሃወሰ ማለት እዩ እና ኣዝዩ ጽቡቕ ኣገዳሲት ቅብኣት እያ ኣብ ቀረባ ትረክቡ ተኮንኩም ገዚእኩም ንጨጉርኩም ተጠቀሙሉ በዚ ድማ ናይ ቆለውእ ቅብኣት ኣሎ ኩለን ከሪእኩም እየ በዚ ሕጂ ከርል ዝገብረሉ ክሬም እዩ በዚ ኮንዲሽነር ኣሎ እዚ ኣርጋን ኦይል ናይ ቆለው እዩ ካስተር ኦይል አሎ በዚ ካስተር ኦይል አርጋን አሎ በዚ ድማ በዚ ክሬም አሎ ናይ አርጋን ኦይል በዚ ድማ ዱግሮ ድበሃል ቅብኣት ኣሎ ጽንሆ ከሪእኩም እዚ ንጨጉሪ ናይ ቆለው ማለት እዩ ኣይጎድኦን እዩ ናይቶም ንቆለው ኢሉ ዝተሰርሐ ህብሪ እዩ እዚ እውን ሄር ፉድ በኦሊቭ ኦይል ዝተሰርሐ ሄር ፉድ እዩ እዚ ድማ ናቹራል ሄር ሚልክ ይብላሎ እዚ ክሬማት እዩ በዚ ድማ ቫዘሊን ኣሎ ንቆለው ንነብሶም ዝኸውን ንሙሉ ኣካላቶም ተፈላለየ ማርክ ኣለዎ እዚ ናይ ቆለው ኮንዲሽነር እዩ ሻምፖሎ
እዚ ኒቪያ ክሬም ቫዝሊን አሎ በዚህ ድማ ኮኮናት ኦይል አለኩም ኩሉ ዘየለ የለን ክባሃል ክእልዩ ነቲ መጸባበቂና ቫቲካሎ እዚ ናይ ላቲን ዝበዝሐ ጊዜ ዝጥቀሙሉ ንህና ዋላ እንጥቀመሉ ኢና እዚ ዱግሮ በሃል አዝዩ ጽቡቅ ንጨጉሪ ቅድሚ 4 ዓመት 5 ዓመት ተጥቀመሉ ነይረ ጻህሊ ድማ ናይ አድና በዝለኩም መንከሽከሽ እዚ ድማ ሴትዩ 5 ፒስ አለዋ ውሽጡ ስልጣንያን ዝኮነ ጸብሒ መቀናን ዝኮነና ኣብዚ ድማ 10 ፒስ አለዎ ጀበና መሽረፈት መንቀርቀር አለኩም በዚህ ድማ ፈናጅል ብዝተፈላለየ ዲዛይን አሎ እዚ ናይ ቀደም ፈናጅል እዩ ኣብዚ ብዙሕ አይርከብኒ ከም ትሪእዎ ግን ኣብ ህድሞና ኩሉ አሎ ይለኩም ኣለኹ እዚ ድማ ብናይ ጥልፊ ዝተሰርሐ ዲዛይን ፈናጅል በዚህ በራድ አሎ ቅድም ህጂ እንጀራ ኣብ ዩቲዩብ አፕሎድ ገይረ ነይረ ሰርሕ ነይረ ማለት እዩ ዝበዝሐ ህዝብና ኣበይ ገዚእክዮ ትጣፍ ኢሎም ነይሮም ኣብዚ ድማ እቲ ጣፍ ከሪእኩሜ እዚ ናይ ናውቲ ቡኒ ኩሉ ትሪእዎ ደለኹም እዚ ሰቲ ስለዘለ ኣብ ዘለናዮ ቦታ ኣብ ዘለናዮ ጊዜ ክረክብ ኣይንክእልና እምበር ኣሎ ኣብ ሶመር ሳይት ኣብ ደይ ንረክበሉ ጊዜ ግን ነዚ ልክእ ከም ሰቲ ብታሕቲ ጌርና ቡን ክነፍልህ ንክእል ኢና እዚ ካብ ሌሌቶታት እዩ ከምኡ ነዚ ውቁብ ፍንጃል ትረክቡ ኣብዚ እጣን ኣለና ዝተፈላለዩ እጣን ኡድ ኣሎ ጨናታት እዚ ሴት እዩ ኩሉ 22 ሴት ኣለዎ ኣብ ውሽጡ ምስ ጀበና ምስ ፍንጃል ምስ እንዳ እጣኑ ኩሉ ማለት እዩ እዚ ድማ መሽረቅረቅ ኣለዎ ኣብዚ ሚጥሚጣ ኣሎ ቀመማት አቡሱዳ ሸውዓተ ቀመማት ማለት እዩ መከለሲ ናይ ጸብሒ በዚ ድማ ሽሮ ኣሎ ዝተመጣጠነ ሽሮ በርበረ ዘለዎ ኣብዚ እንጣጥ ኣለና ከምኡውን ቡን ጥረቡን ኣብዚ ርከብ እምባባ
ኣብዚ ድማ ኣባኣኸ ሓሩጭ ማለት እዩ ኣብዚ ብቁልለና ዝተጣሃነ እዚ ጌሶ እዩ ኮረሪማ ድማ ኣሎ እሹግ ዝሽየጥ እዚ ኩሉ በብኣቅምና ኣሎ ብዙሕ ዝደሊ ናይ ፍርቂ ኪሎ ኣሎ ናይ ርብዒ ኪሎ ኣሎ በዚ ድማ ናይ ስገም ሕሩጭ ማለት እዩ 5 ኪሎ ዝተዓሸገ እዩ በዚ ድማ ናይ እፉን ሕሩጭ ኣሎ ሕሩጭ እፉን እዚ ድማ በብኪሎ ዝተዓሸገ ማለት እዩ ከም ኣቅምና ዝበልክወሱ እዩ ናይ ስገም ኣሎ እዚ ጣፍ ናይ እፉን መሸላ ኣብዚ ድማ ሕልበት ኣሎ ሕልበት ዝናፈቆተልዩ እጂ ምዳና ኣብ ጾም ግዜ ንጥቀመሉ ንኽእል ኢና ጣፊ ዝኮላይ ኣብ ስታሓቲ ድማ በብ 5 ኪሎ ይሽየጥ ማለት እዩ ቲ ስገም እፉን ጣፍ ከምኡን ስገም مباركس فيديو كينو هانيلي هلف إلي قدهيو منتان كيبزحكم مباركس كبراتنا الشانل تكتلتي تقدسكم جيزيكم سوئكم كم مجمرا سقام مودعتا سلتكتلكمني أزين دامسكنكو ببزلكمو سسنايون تتصبقون تمنيلكم كمؤون بروك تصوم قبرلنا تصومنا فتاريك قبللنا تشاو